መልእኽቲ ካብ መወቲ። ኣቤት ክትልውሁ! ፍሽኽ ኢለ ተሓጒሰ ብግብርኹም። ዓገብ እዩ ሸዊተየ ሆይ፣ ተጋጊኸ ፋኑሰየ ሆይ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ ተመሊሰ መጽእ እኒኹ። ናይ ሎማንቲ ሒዘልኩም ዝመጻኹ ቪዲዮታት ንዓኹም ሰብ ዝራነይና ደስ ዝባሉ ቪዲዮታት እኒሁ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ታዘብቲ፣ እስከ ንኽድ ናብቶም ቪዲዮታትና ዘለዉ ክወስደኩም። እስከ ኣሕዋት፣ ከም መጀመሪት ቪዲዮና ክትኾን ኣብ መርዓ ኣብ ዘላ ቪዲዮ ብጣዕሚ ዝገረመትኒ ቪዲዮ ኣላ፣ እስኪ ንርኣያ። ቤተሰብ ይርብሽ በቃ። ኧረ ከይወደቕ። ውይ፣ ውይ። ኣይ፣ ኣይ። ወይ ጉድ፣ ካብዚ ይምሓረና። ኣብ መርዓና ካብ ከምዚ ገይሩ ዝርብሽ ሰብ ይምሓረና ኣሕዋት። ከቢድ እዩ። እሺ፣ ጸጥታ ከባሪ፣ ኣብዞም ጸጥታ ምናምን የድልዮም መብስታት። እሺ፣ ንቐጽል። ኣብዚ ናይ ሓፍትና ከዓ እስኪ ሓንቲ ደስ በሃሊት ቪድዮ ኣላ፣ ንርኣያ። ንሰብኡትክን ኣብልዐኦም፣ ነገር ወሊዕኽን ጓህሪ መሲልክን ኣይትቀበልኦም። ጥዑም ምግቢ ሰሪሕክን ብፍሕሹው ገጽ ተቐበልኦም። መጽሓፍ ምሳሌ 21፣ ካብ ምስ ነግራምን መሰቀቒትን ሰበይትስ ኣብ በረኻ ምቕማጥ ይሓይሽ። ከምዚ ዓይነት ሰበይቲ ይሃበና። ኣሜን እስኪ በሉ ወዳት። ዋ። እሺ፣ ንቐጽል። ቢሊ። ያ ወዲ ሱቕ። ኣይትፈርሕ እንድያ። ኣታ ንዓታ ተሰለና ወዲ ከልቢ፣ መዓት ሓራሙ፣ ሓራሙ እንቀጥብ ነደልና። ነዚ ሒዝካና ትመጽእ እያ። ደገርፍና ብላ። ንዛቢ እዚኣ ዝሰራሕኻ ነብስኻ ይበሃል እዩ። እሺ፣ ወይ ቢላ ሓውና፣ ንቐጽል። ኣብዚ ኸዓ እስኪ ካልኢት ቪድዮ ኣላ። ከመይ ኢላ ትሰርሕ ዘላ ሕዚ ኸዓ? እሺ። ሰበይትኻ ከምዚ ኢላ ላሰርሐት ላሌት ሕሰቦ። ንስኹም ከምዚ እግርኹም ዓጺፍኩም፣ ከምዚ እግርኹም ዓጺፍኩም፣ ቲቪ ከምዚ ኢልኩም እናርኣኹም ምናምን። ከምዚ ኢልኩም። በስመ ኣብ። እሺ፣ እሺ። እንታይ ክትገብሪ ኣለኺ እንዴ? ካሊእ ክንተምርየን ኣለኺ። ንቐጽል። እሺ። ንቐጽል። እስኪ ሓሳብ እንተሃሊኩም ሓሳብኩም ኮመንት እናገለጽኩም። ኣብዚ ኸዓ እስኪ ዕድመ ንሓዋላይ። ኣብዚ ናይ ሓፍትና እስኪ። ዋ! ናይ መን እዛ ወርቂ ሚለ ከም ትእምርታ ትርኢት ኣብ ቅድሚ እይ ተስወንወ። ዕድመ ንሓዋላይ፣ ንዓረ፣ ሓፍትኻ ንዓረ እያ። ኧረ፣ ኧረ፣ ኧረ። ዘይትደፈር ፍጥረት ከምቲ ግርማ ለይቲ። ከመይ እያ ትኾን ዘላ ትምሳል? እዋ። ፍሩያት የዒንታ ኣትኲሩ ጠማቲ። ወይ ጉድ፣ እሱ እኮ ሕዚ እኮ ይሕውድ ኣሎ እኮ፣ ሰበይተይ እስኺ ትወልድለይ፣ ትዘምድለይ፣ ምሳኺ ጽቡቕ ነገር ክኾን ምናምን ምናምን ኢሉ። ምስኪናይ። ቀሪበ ከይሓታ ሓፋሪኡ ኣመላይ ብፍቕራ መማታይ ዘነግረኒ። ተቓጺላ ሞይታ እኒኣ። እሺ፣ ተቓጽል። ወይ ጉድ። ኣብዚ ኸዓ እስኪ ናይ ሞኒካ። እቲ መሓዛኺ ኸ ብገንዘብ ተገዚኡ ዘሎ፣ ጽንሕማ ገንዘብ ዝኾነ ምጽእ፣ እቲ ተኣምራት፣ እቲ መሓዛኺ። እቲ ሓውለ ሌድን ብገንዘብ ተገዚኡ ዘሎ ንሰለስተ ሰሙን ኣብዚ። ግደፎ፣ እሱ ደሞ እንታይ እምነት ኣለዎ? እሱ ኣሞረ ግደፎ። እቲኦም ግን እቲ ወዲ ሓጎስ ግን ዘማራይ እኳ እዩ ነይሩ። ኣሞረ ትበልዮ እስኺ ጅግና ኢኺ፣ ኣሞረ ትበልዮ እስኺ ጅግና ኢኺ። ኣሞረ። ለሚደ ኮይነ። እሺ። ኣብዚ ኸዓ እስኪ። ሓሚሙ ብሉኒ፣ ዓቢሩ፣ ሰኽራም ኮይኑ፣ ሰታይ ኮይኑ፣ እንታይ ኮይኑ ሰብ እዚ? ኣነ ከመይ ከም ዘለኹ ዝፈልጥ ኣነ ጥራይ። ያ። ፈልኩምን ክቡራት ስኹም ደሞ። እንታይ እዩ ቃንዛ እኮ እዩ። ንውላድካ ቀለብ ቆልዓ ክትሓተሉ እኮ ንቡር እንተኾነ ግን፣ ተዘይብልካ ኸ? ትማሊ ነይርካ፣ ሎሚ የብልካን። ኣምጽእ ኣቢላ ቀለብ ቆልዓ ኢላ መጽዋዕታ ክትበካ ከላስ፣ ንውላድካ እውን ቀለብ ቆልዓ እኮ ክትሕተተሉ እኮ ጌጋ እዩ። ውላድካ እንዲ፣ ተለካ ትህብ፣ ተዘይብልካ ኸዓ ተጸምም እንዲ። እንታይ ናብ ሕጊ ናብ ገለ እንደወስዳለ። ሕጂ ነቲ ኩሉ ሰብ ናብ ሕጊ ዝመላለስ ዘሎ እንታይ ትኾን መስካ? ምክእኣል ትምህሮ፣ ምጽማም ትምህሮ። እቲ ትማሊ ኣብ ዕርክነት ትብህጎ ዝነበርካ ቆልዓ ምስ መጸስ እንታይ ኮይኑ እዩ ጠንቂ ፍትሕኻ ክኸውን? እንታይ ኮይኑ ከ ናብ መጸዋዕታ ገጹ ድኸይ? ቀለብ ቆልዓ ንውላድካ ባዕልኻ እምበር ትቦ። ክትሓስብ ኣለካ ከም ሰብካ ውላድካ እዩ፣ ዘረባ የብሉን። ሰበይትኻ እኮ እንድሕሪ ሓይላ ስኻ እውን ትሕይላ። ሰበይትኻ እንድሕሪ ደኺማ ስኻ እውን ትደክም። በዓል ቤታ እንድሕሪ ሓይሉ ኸኣ በዓልቲ ቤቱ ኸኣ ትሕይል። ሕጂ እናተመላላእካ ስለ ዝኾነ ህይወት ነዚኦም እንዳረዳእካዮም እንዳተማሃርካ ትኸይድ። እስኪ ኣሕዋት እቲ ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ እንተሃልዩኩም እስከ ሓሳብኩም ኮመንት እናገለጽኩም ንቐጽል እስከ። ባባይ ብቃላት ዝግለጽ ወላዲ ኣይኮነን፣ ግን በቃ ቃል እግዚኣብሔር ኣምላኽ ብጣዕሚ እዩ ዝፈቱ ነይሩ። ብፍላይ ዳዊት ምድጋም ኣዝዩ እዩ ዝፈቱ ነይሩ። ኣዝዩ እዩ ከዓ ይደፋፋእኒ ነይሩ። እቲ ቃል እግዚኣብሔር ዝመሃረኒ እውን ንሱ እዩ። ንሱ ብህፃነይ ከለኹ ምስ መጽሓፍ ቅዱስ ዘላለየኒ፣ ቃል እግዚኣብሔር ኣምላኽ ክፈልጥ ዝሓገዘኒ ንሱ እዩ ብዘይ ቀልዓለም። ሶ ንማዘር ምሽ ብቀዳማይ ቻርጀር ኢልናያ ነርና። ፋዘርካ በቃ ነቲ ቻርጅስ ከም ዝሰርሕ ገብር ነይሩ፣ ራይት ገብሮ ነይሩ። ሕጂ ከምዚ ሞባይልካ ቻርጅ ምስ ገበርካ ትሰርሕ ትበርህ ከምኡ ነይሩ። ሶ በቃ ብጣዕሚ ብቃላት ዝግለጽ ኣቦ፣ ኩሎም ኣቦታት ከምኡ እንድዮም፣ ግን ናተይ ኣቦ ብቃል እግዚኣብሔር ኮስኪሱ ዘዕበየኒ፣ ቤተክርስትያን ክኸይድ ከም ዘለኒ፣ መንገዲ እግዚኣብሔር ከመይ ምዃኑ ዘርኣየኒ ሓላል ኣቦ እዩ ነይሩ። ናይ ብሓቂ በዚ ኣጋጣሚ ከዓ ነብሱ ኣብ ገነት የንብሮ። ናይ ብሓቂ ዝገርመክስ ኣምባሳደር እንዳበለ እዩ። ልክዕ ከምታ ማማ ብሉጽ ኢኻ ትብለኒ ነበረስ፣ ንስኻ ኣምባሳደር ወደይ ይብለኒ። ኣነ ኣምባሳደር ኣይኮነን ሽመይ። ኖ፣ ሽም ኣይኮነን እኮ እዚ፣ ማዕረግ ይህበካ። ሶ ናይ ክልቲኦም ውህደት፣ ምናልባት በቀዳማይ ኣይለዓልናዮ ንኸውን፣ እሱ ኣምባሳደር ይብል ነይሩ፣ እሳ ከዓ ብሉጽ ኢኻ ትብል ነይራ። ሶ ናይ ክልቲኦም ጥምረት ቀይሕ። ሕጂ እቲ ብቀዳማይ ኣብ ሓዳር ክልቲኦም ክጥመሩ ኣለዎም ዝበልኩኺ እዚ እዩ ዝመጽእ ማለት እዩ። ክልቲኦም ሲ ኣብ ሓደ ተጠሚሮም ሰብ ይሃንጹ ነይሮም። ስለዚ ሰብ ሰሪሑ ማለት እዩ ብሓቂ። ከምዚ ከምዚ ኢለ ክገልጾ ኣይክእልን እየ ነቦይ ብሓቂ። ቃላት እውን ኣይረኽበሉን ንክልቲኦም ንምግላጽ። እንድዒ ብሕጂ ቃላት ተዝመሃር ምደለኹ። ዝግለጽ ኣይኮነን ብቐሊሉ ናይ ብሓቂ። ሓቅኻ፣ ሰብ ሰሪሖም ጥራሕ ዘይኮነስ ኣዝዩ ብሉጽ ሰብ እምበር ከኣ ሰሪሖም። ንዑ ኮይኑ ኣብ ከባቢኡን ኣብ ዙርዩን ዘለዉ ሰባት ኣብነት ዝኸውን ሰብን ሓውን እዮም ፈጢሮምልና። ብሓቂ ክልቲኦም ወለድኻ ክምስገኑ ዝግብኦም እዩ። ውሉድ ኩሉ ግዜ መስትያት ናይ ወላዲ እዩ። ዘዳለኻያ ንወላዲትካ ግጥሚ ከም ዘላትካ ኣቐድም ኣቢልካ ሓቢርካኒ ጸኒሕካ ኢኻ። ንሳ ከተስምዓና እሞ ብኣኣ ክንዛዝም ኢና። ኣልማዘይ፣ ኣብ ዓለም ከለኹ ንሳያ ዓለመይ፣ ካብ ሰማይ ዝወረደት ክብርቲ ኣልማዘይ፣ ኣምላኽ ኣይወረድን ሰብ ልኢኹለይ፣ ናይ ለውሃት፣ ናይ ፍቕሪ፣ ናይ ለውሃት፣ ናይ ሰላም መምህረይ። ኣነ ንኽነብር ንሳ ወፂኣ ካብ ሞት፣ ሰጊራቶ እቲ ዘይስገር ኩነት። ምስኪን ጽጉም መን ኣለዎ ትብሉኒ፣ ልዕሊ ሰብ ኣንስተይቲ መልኣኽ ኣነስ ኣላትኒ። ብኻ ተሪፍኪ ኩሉ እናበላ፣ ብሉጽ ንስኻ ነይራ ሓንቲ ቃላ። በጺሐ ማማየ ኣብ ድርኩኺት ሕልመይ፣ ሓደ ኢለ ጀሚረ መንገዲ ዓወተይ። ኣዴታተይ ኣይትቑረጻ ተስፋ፣ ሰከንድ ለውጢ ኣለዋ ቀቅድሚ ምሕላፋ። ስንክልና ጸጋ እምበር ጉድለት ኣይኮነን፣ እንተወሓደ ኣምላኽ ከምኡ ይበለን። ኣጆኻ ይደሊ ንጹህ ልቢ ተስፋ፣ ፈውሲ ኣለዎ ንጉሰይ ናይ ግዜ ጉዳያ። ወርሒ ጸልማት ለይቲ ብጸሓይ ትትካእ እያ፣ ድሕሪ ሓያል ክረምቲ ምድሪ ለምለም ትለብስ እያ። ከምቲ ካሕሳይ ዝበሎ ኣደይሲ ሓላል እያ። ኣዝያ ጥዕምቲ ንኽብርቲ ወላዲ። ሰላማት የሕዋት፣ ሰላም ክትብሉ በዓል ተስፋየ። ቀዲመ ግን ንልዑል ፈጣሪናን ንቅድስት ድንግል ማርያም ከመስግን እፈቱ፣ ማለት ካብዚ ኩነታት ዝወጻእኩ። እዛ ቪድዮ ዝሰርሓ ዘለኹ ከኣ ንኩላትኩም ከይትሻቐሉ፣ ብኣይ ዝደወልኩም ብኮልን ብኩሉ ዓይነት ዝደወልኩምለይ ደሓን ከም ዘለኹ ክሕብረኩም እደሊ ማለት እዩ። ያ መቸም ኣይና ሃገር ኣይና ዓዲ ብላሽ ጠፊእና ነይርና፣ ሞት ርኢና ኢና መጺና። ያ፣ እቲ ኩነታት ከምዚ ሃልካይ ገይሩ ጽርግያ ገለ ማለት እዩ። ብሰማይ እናዞርኩ ከለኹ ዋላ ቅርጻት ሰርሶ ብዝዓቢ ገለ ማለት እዩ። So፣ ከምዚ ትሪእዎ ዘለኹም ኣቲና ማለት እዩ። ሓንቲ ቁሩብ ናይ ኣግራብ ገለ ቁሩብ ኣብዚ ረኺብና፣ ካልእ ሓንቲ ኣካል ጽቡቅ ኣለዎ ማለት እዩ። So ኣሕዋት፣ ባይ ኣይትሻቐሉ ክብለኩም እፈቱ ማለት እዩ። ሓንቲ ነገር ግን ከመሓላልፋ ከለኹ ኩሉ ግዜ ሓንቲ ጥቕሲ ዝብል ኣላ ማለት እዩ። ኣብ ሎሚ ተሓጎስ፣ ጽባሕ ከም ኩነታት ትብላ ማለት እዩ። ጽባሕ እንታይ ከም ዘጋጥመና ስለ ዘይንፈልጥ ንጽባሕ ኣይንሕሰብ። ምኽንያቱ ሎሚ መዓልቲ ኣይንሰና ክብለኩም እፈቱ ጋይስ። ሰላም ኣለኹ ኣነ፣ ባይ ኣይትሻቐሉ ክብለኩም እፈቱ። መልእኽቲ ካብ መወቲ። ኣቤት ክትልውሁ! ፍሽኽ ኢለ ተሓጒሰ ብግብርኹም፣ ድሕሪ ሞተይ ገሊጽኩምለይ ፍቕርኹም። ስጋይ ሞይቱ። ዓገብ እዩ ሸዊተየ ሆይ፣ ተጋጊኸ ፋኑሰየ ሆይ፣ መን ኮን እዩ ተስፋ ኣቑሪጹኪ ንዓይ፣ መን እዩ ኸ እቲ ዘጨከነኪ? እስኪ ኣሕዋት፣ እቲ ቪድዮ ከምቲ ዝረኣኹሞ ዝመስል ሓሳብ እንተሃልዩኩም እስከ ሓሳብኩም ኣብ ቦታ ኮመንት እናገለጽኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።